ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሕራይ ኣኽሊሉ፣ ፈለማ እንቋዕ ሓጎሰካ። እስከ ምስ ጋንታኻ ቅድም ንተዓዘብቲ ኣላልዮም። መጀመርያ ነዚ ዕድል እዚ ምሃብካ ከመስግን ደሊ። ብፍላይ ከዓ ልዕሊ እግዚኣብሔር ኣምላኽ ብሰላም ኣጀሚሩ ብሰላም ዝወዳእና ማለት እዩ። እወ ናይ ጋንታና ብዙሕ ዳርጋ ተጋግዮም እያ ንኩሎም መጋቢት ናይ ኢንተርማርሽያ ወንት ሬይስ ቴክኖር ትበሃል ማለት እዩ። መጋቢት ናይታ ዓባይ ጋንታ ማለት እዩ። ሕራይ ኣኽሊሉ፣ ኣብ ናይ ጽርግያ ከምኡውን ኣብ ናይ ግዜ ታይም ትሪያል ኣብ ናይ ትሕቲ 23 ዓመት ብክልቲኡ ቻምፒዮን ኤርትራ 2024 ኮይንካ ኣለኻ። ናይ ሎም መዓልቲ ውድድር ብሓፈሻ ከመይ ከም ዝወዓለ እስከ ግለጸልና። እወ ኣብ ክልቲኡ ተዓዋቲ ኮይነ ኣብ ታይም ትሪያልን ኣብ ናይ ሎማዓንትን ማለት እዩ። ሎማዓንቲ ዳርጋ ካብቲ ጅምበር ኢና ሃዲምና ውዒልና ማለት እዩ ምስ ብዙሓት ተቐዳደምቲ። መወዳእታ ምስ ናትናኤል ተስፋጽዮን ተሪፍና ማለት እዩ። ብጣዕሚ ጽቡቕ ጸወታ ነይሩ። ሕራይ ኣኽሊሉ፣ ክልተ ጋንታ ኢኹም ብሓንሳብ ኣብ ቅድሚት ሃዲምኩም ውዒልኩም። እንታይ ዓይነት ስልቲ ኢኹም ሒዝኩም ኣቲኹም? ብንያም ክትከዱ ከለኹም ኣፍልጦ ነይርዎ ድዩ? ዋላ እስኹም ክልቴኹም ኣብ ቅድሚት ምስ ከድኩም እንታይ ዓይነት ሞራል ተሰሚዕኩም ክልቴኹም ደቂ ጋንታ ብሓንሳብ ብምህላውኩም? እወ ዓብዩ ከምዚ ምሻሎ ወዲ ጋንታኻ ምሳኻ ክሃድም ምሻሎ ድኾነ ፊሊንግ ክስማዓካ ከሎ ድኾነ ክተሓጋገዘካ ስለ ዝኽእል ወዲ ጋንታኻ ምሳኻ ምህላው ዓብዩ። ስልትና ከዓኒ ከምቲ ዝበልኩኻ በቃ ንዓና ኪዱ ኢልና ቢንያም ማለት እዩ። ንሕና ክንከይድ እሞ ንስኻ ብድሕሪት ንክመፀና እዩ ነይሩ እቲ ክሳይ። ግን እታ ድኸድናያ ግሩፕ ዕውት ስለ ዝነበረት ቢንያም ክሕግዘና ክኢሉ ኣብታ ድሕሪት ማለት እዩ። ዋላ ሓንቲ ክገብር ኣይከኣለን። በዚ ኸዓ ተዓዊትና ኣላ ንሕና ማለት እዩ። ሕራይ ኣኪለ፣ ቢንያም ብምህዳምኩም ነቲ ፀወታ ከምቲ ዝድለ ንኸይፃወት ተኣሲሩ ዶ ትብሉ? ምኽንያቱ ኣብ ቅድሚት ምህላውኩምሲ ኣብ ድሕሪት ክስሕብ ወይ ክቕልስ ኣይክእልን እዩ። ምኽንያቱ ደቂ ጋንትኡ ክልቴኹም ኣብ ቅድሚት ስለ ዘለኹም ነቲ ፀወታ ንኽቕልሶ ወይ ከምቲ ዝድለ ክፃወት ከዓ ግድን እዩ። ጋንትኡ ኣብ ቅድሚት ህዲሙ ስለ ዘሎ። ከመይ ርኢኻዮ እዚ ውድድር? እወ ቢኒ ዓቢ ተራ እዩ ተፃዊቱ ብቲ ናይ ሎማዓንቲ ማለት እዩ። ንሕና ብምኻድና እሱ ድኾነ ክገብር ኣይከኣልን ማለት እዩ። ምኽንያቱ ክልቴና ደቂ ጋንቱ ኣብ ቅድሚት ስለ ዝነበርና፣ ቢንያምስ ዋላ ሓንቲ ክገብር ኣይከኣለን፣ ክስሕብ ኣይከኣለን፣ ዋላ ድኾነ ክገብር ኣይከኣለን። ዋላ ኩሎም ማለት እዩ። ዳርጋ ኣማኑኤል ከምኡ ናትናኤል ነይሩ ምሳና፣ መትከል ከምኡ መርሃዊ ነይሩ ምሳና፣ መትከል ምሳና ነይሩ፣ መርሃዊ ኣብቲ ኣምስቴ ማለት እዩ። ከምኡ ዳርጋ ዕውቲ ግሩፕ እያ ነይራ እታ ዝኸድናያ። ኣብ መወዳእታ ጥራይ ከም ዘለካ። ስለዚ ናይ ሎም መዓልቲ ውድድርኩም ዕላማኹም ሃሪምኩም ዶ ትብል? እወ ብልክዕ ተሃሪሙ እዩ። እታ ናይ ቀዳማይ ክትመጽእ እያ ተደልያ ነይራ እታ ኩላ ማለት እዩ። ግን ዋላ ሓንቲ ክኸውን ኣይከኣልን። ኣነ በዚ ድምፂ ክኸውን ዕጉብ እየ። ኮንግራ ከዓ እናቱ ክብሎ ደሊ። ቢንያም፣ ንክልቴኹም ኣብ ቅድሚት ብምህዳምኩም እሞ ከዓ መዋእል ትሕቲ 23 ዓመት ኣብ ካልኣይ፣ ንስኻ እውን ትሕቲ 23 ዓመት ቀዳማይ ኮይንኩም ብምሽላምኩም ቢንያም ሓቒፉ እዩ ክስዕመኩም ጸኒሑ እሞ፣ እንታይ ንጋንታኹም እዚ ዓወት እንታይ ሓላፍነት የሰክማ ወይ ድማ ኣብ ጋንታኹም እንታይ ክብሪ ይህበኩም እዩ? እወ ዓብዩ ብዓብዩ ቻምፒዮን ሃገርካ ክትከውን ማልያ ባንዴራ ኤርትራ ብሕቖኻ ተሰኪምካ ክትከይድ ዓቢ ፍሉይ እዩ ማለት እዩ። ካብ ኩሉ ፍልይ ደብሎ ስኒ ዋላ ብጽልምኻ ትፍለ እንዲኻ ኣብ ክንዲ ንሱ ከዓ ብዘይንስኻ ጻዕዳ ማልያ ኣብ ርእሲ ባንዴራ ተደሪባታ እንደ እታ ዝብህጋ ነበሩ ከይረኺበ እያ ድብል። ኣብ ናይ ጽርግያ ትሕቲ 23 ዓመት ንፈለማ ግዜ ኢኻ ቻምፒዮን ኮንካ ዘለኻ። ኣብ ናይ ግዜ ግን 3 ዓመት ኣከታቲልካ ኢኻ ቻምፒዮን ወሲድካ። ኣብዚ ናይ ጽርግያ ቻምፒዮን ብምዃን ኣብ ነፍሲ ወከፍ ውድድር ብባንዴራ ሃገርካ ዝወቀበ ማልያ ጌርካ ኢኻ ክትኣቱ። ኣብ ናይ ክሮኖሜተር ግን ኣብ ናይ ታይም ትሪያል ክህሉ ከሎ ጥራሕ ኢኻ እሞ ፍልልይ ኣለዎ ዶ? እወ ዳርጋ እወ ሰለስተ ግዜ ቻምፒዮን ኣቢለ ኣለኹ። ሓንቲ ናይ ጁኒየር፣ ክልተ ናይ ኣንደር 23 ማለት እዩ። ብዙሕ ኣይገብራን እያ፣ ምኽንያቱ እቲ ብዙሕ ኮርሶ ናይ ኣንደር 23 ታይም ትራያል የለን። በቃ ኣብዚኣ ጥራይ ክትገብራ እታ ማልያ፣ ወይ ጅሮ ገለ ክትኣቱ ኣለካ ማለት ኣብ ታይም ትራያል ዝወረሉ ናይ ኣንደር 23 ኣይንገብርን ኢና ብዙሕ። ከይገበርካያ ኢኻ ትምለስ። እዚኣ ግን ዓመት ሙሉእ ኣብ ዝባን እያ፣ ብጣዕሚ የሐጉስካ። ሕራይ፣ ኣብ ናይ ግዜ ውድድር ምልስ ከብለካ፣ ኣብ ናይ ሽልማት ስነ ስርዓት ኣብ ፖድዮም ኣይተረኸብካን። እንታይ ነይሩ? እቲ ኣጋጣሚ? እወ፣ እቲ ኣጋጣሚታት ወዲኤ ምስ መጻኹ ቁርብተይ ጭርውርው ምስ በለኒ ኣብ መኪና ኮፍ ኢለ ነይረ። ሽዑ በፍንጫይ ደም ምስ ወጻኹ እየ ኣብ መኪና ደቂሰ ማለት እዩ። ዋላ ሰብ ኣይረኣየናን ኣብኡ ከም ድነበርኩ። ብድሕሪኡ ዳርጋ ኣብቲ ናይ ምውድኡ እዩ ናብኡ ገጸይ ቀሪበ ማለት እዩ። ከም ድወድኡ ነጊሮምኒ። ብጣዕሚ ሓሪቐ ማለት እዩ ብውሽጠይ። ልዕሊ ኩሉ እቲ ኣብ ፖድየም ምድያብ፣ ማልያ ለቢስካ ኣብ ፖድየም ክድይብ ዓብዪ እዩ። እቲ ባህገይ እውን ንሱ እዩ። ግን ነዚኣ ብቴክኒክ ኣብ ሕማም ምኽንያት ዋላ ሓንቲ ክገብራ ኣይከኣልኩን። ነቶም ምሳይ ዝነበሩ ሳሙኤል ሓየሎምን ኤስሮም ተስፋይን ይቕሬታ ክብሎም እደሊ። ብሓፈሻ ንኹሉ ህዝቢ ኤርትራ፣ ብደገፍተይ ብዓብዩ ጸሓይ ንፋስን ከይበሉ ክንደይ ኪሎ ሜተራት ተጓዒዞም ናብቲ በረኻ መጺኦም ማለት እዩ። ኣብኡ ደይ ምርኣየይ ብኻልእ ኣይኮነን፣ ብጸገም ማለት እዩ። ይቕሬታ ክብሎም እደሊ። ብሓፈሻ ንባህልን ስፖርትን ንኹሉ ስፖርት፣ ንኹሉ ደጋፊ ስፖርት ይቕሬታ ክብሎ እደሊ በዚ ኣጋጣሚ ማለት እዩ። ሕራይ፣ ንሕና እውን ቅሬታኻ ሰሚዖም ሕድገት ክገብሩልካ ምንዮትና እዩ ኣኽሊሉ። ሕጂ ተዓዋቲ ናይ ትሕቲ 23 ዓመት ቻምፕዮን ኤርትራ 2024 ኴንካ ኣለኻ። መደብካ ናበይ እዩ? እወ፣ ሕጂ ውድድራት ኣለኒ ምስታ ንእሸይ ብዓብዩ። እቲ ሕልሚ ናተይ ግን ኣብቲ ዓበይቲ ውድድራት ግራንድ ቱር ዝበሃል ምስታ ዓባይ ጋንታና ሰጊረ ዓበይቲ ውድድራት ወይ ዓበይቲ መድረኻት ንኽስዕር እዩ። ሶ ኣምላኽ ሓግዘና። ሕራይ፣ ስለቲ ምስ ድኻምካ ዝሃብካና መግለጺ የቐንየልና። ንሕና እውን ዓወት ንምነየልካ ኣብ ዝመጽእ ጉዕዞኻ።